ተኸታተልቲ መደብ መለሾው ከመይ ትኾኑ? ኣብ ዘለኹሞ ሰላምን ጥዕናን ክትህሉ እናተመንና ዘለናዮ ቦታ ሞምባሳ ኬንያ ኮይኑ ሕጂ ኸ ናብ ኦልድ ታውን ዝበሃል ቦታ ክንከይድ ኢና ምሳና ክትህልው ብኽብሪ ንዕድም ክቡራት ተኸታተልቲ ሕጂ ኦልድ ታውን በፂሕና ኣለና ናብ ብዙሓት ታሪኻዊ ቦታ ክንከይድ ኢና ምሳና ኸይዱ
ተኸታተልቲ መደብ ሜለሾው ዝፀናሕናዮ ቦታ ፈቲኹም ክትኮኑ በዓል ስሙሉ ተስፋዬ ዘለናዮ ቦታ ሕጂ በፂሕናዮ ዘለና ከዓ ኢንዲያን ኦሽን ይበሃል ከም ትሪእዎ ዘለኹም እዩ ብጣዕሚ ፅቡቅ እዩ ንኽትሪኦ ወላ ንኽትዛወረሉ ማለት እዩ እቲ ዘለናዮ ቤት ፊትና ዘሎ ከዓ ያ እንታይ ይበሃል ኢንግሊሽ ፖይንት ይበሃል ብጣዕሚ ፅቡቅ ቪው ዘለዎ ናሻሂ እዩ توات تخاتلتنا نيلوم مزوار أبستودي له فتحوا موت كونوا تسوى نقبر كبرات تخاتلتنا إذن أول تاون حيزنا يمتنا زنبرنا كم زغط الإيوات أنا حكمي I hope كا enjoy جيركم موت كونوا زلنا يأفتم أخذنا أول تاون نازلنا بفيتنا ها for Jesus بهالبوتالو موزيوميو حيزنا لكم كل مزح حسيبنا نيرنا قل مززلو كنا تتعطيلو I hope مستخافته حيزنا لكم كل مزح نذا channel حدش تخينكم كاد لايك أي ترسعوا سبسكرايب كا thank you